تي في مكتات ركبوا كبران كم تمثيل لمرو عطش الشوط كمدي ساعة جاتم شسرالو زيناتات وشتن وصعنا هون خدكاتاتلونا بخبر سعدم لو عم تخليه كم تلمود بأرستاتو كفله علم لخاوي معلتي مقبن أهقراوي معلتي موقاد دخلنات لومي تذكرا أبن أوزبات سنة مرجع ما حضرت كبابنا كي تسرحن تخيدو حرستوت نوزوا من دفراز أخل زرعتهم تقلات فهم كأكبو تصوعت قريبو أبي دوباوي أفريقيا بسنكي قدر دركي خصوص رديئت نايل تسبيو سبات قطري لعليه 27 مليون بتسيحو أمريكا أبي وشتاوي قديات هاجرو وتقبرو مدتاو كتقارضو من فنزويلا دقيمو تسويعو أمريكا دو كوريان أو تدراون زأتاون متحققات زتكور زرب أكايدا أبزرزراتو كنسكر علم لهاوي معلت مقبن هقراوي معلتي موقاد دخلناتن لومي تذكرن كتنيا دانيت قبري وز ملقا زرز دلوتو تحستلو يسعب مينيستر حرشا مسود بحرشان مقبن بروغرام لمعت حبرات هاقراتن بمتحببار مسل نمقبي نزحا شهوة متان بزبل تيما علم لهاوي معلت مقبي مقلول شغلات حقافي عبيتن موقاد دخلناتن بزبل تيما دما أهقراوي معلتي موقاد دخلنات أنبيلوم أبتلومي 16 أمتي أب هوتيل ماين في حزة تقايدة منيسترات زركبوم لعلو سب السلطان منقستن جنبارن حلفت تكالات ودب حبرات هاقرات أب إيرترا زمدبروم دبلوماسينياتات كمون أب النتاوين حارستوت زترخبلو دقس منيستر حرشا أتو عرفاي نبره أبزس معاقال ودب مقبن حرشان كاب كلتشن عسران كلتن كساب كلتشن سالاسان حدن زرقاح استراتيجي بلوت مهرتي بلوت مآزا بلوت أكبابي بلوت هيوت حانتيتو يسرح كمزلو منيستر حرشا بوغانو كاب كلتشن إسران 4 كساب كلتشن إسران شومونتن زرقاح استراتيجي لمعت حانتيتو وحس مآزا ومقبي أب كلو نخلو نمسماري نتف كمزلو أرديهم نزن عيلو معامد تيماتات ست أساسر بسراتون علني بسالاتي زي حلال سعر حارستين حزبنان منقستن روبوحن صبو زرقاح زلون زناب توسيخو معصيد زسبر قوعي خمز هلونا سملو تسفاينا ودب مقبن حريشان كاب قلتشن اسان كلتن قلتشن سالاسان حدن زرقاح نا 10 عامت 4 بلوصات زبل استراتيجي حنسسو يسرح له زوم 4 بلوصات بلوص مهرتي بلوص مآزا بلوص أكوابي بلوص هيوت يتغالل سلازم بار منيستر حريشا أبزي خاب 24 كتاب 28 زرقاح نايل لمعات استراتيجية ووطن كان دي شوتو وحسن مآزاون مقبي نخلو أب كلو انتخونه زقر ما يكونن إذا وطنزي نعلماون حقراون تمكروتات مسارات جيرو بقبو تنفيو استدالوي جزياوي وكيل ودب مقبن حرشان أب إيرترا ميستر محمد أو داهير بوغانو أب ملا علم زركبو حارستوت نملا هزب علم آخيلو زترف متن مقبي ناي مفراي عقمي إنها اللوام أستاد شو 133 مليون هزب علم بتأميت كم زساقب بمحبار نزي زي معرينت نببده أب قداي تأميت وساني زحلفو أكالات تورقم كتاوتو بمقبار بخنات مقبي بمنكاين تعنا زهبو أمارات إتات مقبي بموسادن مسل مقبي كالرقاقت كم زخل أرديهم وكيل تكال بروغرام لمعات حبرات هاقراتها بإيرترا ميس بالامين بايايد ما دمر جؤو بوليتيكاوي وطرتاتن كليماوي كالولواتن حلف كالقوان أبدي جزيزي نحرشا زعبا جيرمو كم زلوو أب دخاتاتن أب ممعبا زركبا هاقراتن دما بدهوتات أميتن دخنتن كبيد كم زلو بمردع منقستي إرترا دخنت نموقاد زلاقي بلتقنان محبراو فتحن كاب كاندي عندتات هاقراو بوليسي بمقبار نزل سلاسلو زلو ورصو سرح مبكسوم
ድኽነት ካብ ድኻታትን ኣብ ምምዕባል ዝርከባ ሃገራትን ሓሊፉ ኣፍተን ዝማዕበላ ሃገራት እውን እንትኾነ ኣቓልቦ ዝደሊ ክስተት ኮይኑ ከም ዘሎ ዝገለጸ ንኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ወኪሉ ቃል ዘስምዐ ሚስተር ኬታ ኦሃሺ መንግስቲ ኤርትራ እቶትን እቶታውነትን ንምዕባይ ምትእትታው ዘመናዊ ሜላታትን ኣገባባትን ማሕረስ ምትብባዕ ተጠቃምነት መስኖ ከምኡውን ምድጋፍ ሓረስቶት ዘጠቓልል ዝምስገን ዕዮ ይዓምም ከም ዘሎ ገሊጹ ኣብቲ ብምርኢት ተንቀሳቐሲ ስእሊ ዝተሰነየ ኣጋጣሚ ብሓረስቶት ዝፈረየ ምህርቲ ንምርኢት ክቐርብ እንከሎ ንኣብነታውያን ሓረስቶትን ብምኽንያት ዕለት ኣብ ዝተወደበ ውድድር ኩዕሶ እግሪ ዝተዓወተት ጋንታ ሽልማት ዓዲሎም ኣብ ንኡስ ዞባ ተሰነየ ካብ 973 ጥቅምቲ ኣብ ኣስተሓደድ ማሕደራት ከባቢ ምርጫ ማሕደርቲ ከባቢ ኣካይድ ስራሕን ኣነባበርቲ ዓድን ተኻይዱ እቲ ምርጫ ኣብ ማሕደራት ከባቢ ዓሊ ግድር 13 ሰቲሞ እንጅሓይ ዓዲ ዑመር ሽዕብ መስከረም ፍትሒ ሰውራ ፋንኮን ሰላምን ብልዑል ተሳታፍነት ከም ተኻይደ ማሕደሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ገሊጹ እቲ ግዚኦም ዝኣኸለን ንምቕያርን ብዝተፈላለየ ምኽንያት ንዝተኣለዩ ንምትካን ዝዓለመ ምርጫ ኣካል ናይቲ ማሕደራዊ ኣገልግሎት ንምድልዳልን መደባት ልምዓትን ንምዕዋትን ዝካየድ ፃዕሪ ከም ዝኾነ ብተወሳኺ ኣብሪሁ ኣቐዲሙ ካብ 5 ክሳብ 7 ጥቅምቲ ኣብ ክልል ማሕደራት ከባቢ ንምርጫ ዝምልከት ጎስጓሳት ከም ተኻየደ ዝጠቐሰ ኣቶ ስዩም ዝተመርጹ ማሕደርትን ኣካየዲ ስራሕን ንህዝብን መንግስትን ብቕንዕና ከገልግሉ ኣተሓሳሲቡ ተሳተፍቲ ብግድኦም ምርጫ ማሕደርቲ ከባቢ ግዚኡ ሓልዩ ኣብ 3 ዓመት ክካየድ ኣዘኻኺሮም ሓረስቶት ንኡስ ዞባ መንደፈራ ዝኣኸለ ዝራእቶም ተቐላጢፎም ክእክቡ ፃውዒት ቀዲቡ ወኪልኤና ፊልሞን ትከውን ዘዳለው ጸብጻብ ሰማይት ሊቪዮ ከተቕርበያ ሓረስቶት ንኡስ ዞባ መንደፈራ ዝነቐጸ ዝራእቶም ተቐላጢፎም ክእክቡ ሓላፊ ሕርሻ ኣብቲ ንኡስ ዞባ ኣቶ በረኸት ተኽለስላሴ ኣዘኻኺሩ ሎሚ ዘመን ክራማት ከመፋረቕ ወርሒ ሰነ ጀሚሩ ብዝወቓዕ ጽዑቕን ሰፊሕን ዝርግሐን ዝነበሮ ዝናብ ኣብ ውሽጢ 3 ኣዋርሕ ልዕሊ 120 ሚሊ ሜትር ከም ተመዝገበ ዝሓበሮ ኣቶ በረኸት ብሓፈሻ ኩሉ ዓይነት ዘራእቲ ኣብ ጽቡቕ ኩነታት ከም ዝርከብ ገሊጹ ካብ ዝተሓርሰ ልዕሊ 13,000 ሄክታር 76 ሚእታዊት ኣካል ዝተረፈ ድማ ጥረታትን ናይ ቅቢ ኣዝርእትን ከም ተዘርአ ጠቒሱ ድማ ዝዓበየ ክፋል ናይቲ ኣካል ኣብ ደረጃ ምንቃጽን ምዕጻድን ከም ዝበጽሐ ኣብሪሁ ኣቶ በረኸት ኣስዒቡ ብዝናብ ኣብ ዘራእቲ ኮነ ትሕቲ ቅርጺ ከዘንትማይ ዝወረደ ጉድኣት ከም ዘየለ ብምሕባር ሓሓሊፎም ኣብ ቁፅፅር ዝዋዕሉ ገዲፍካ ዘሰክፍ ተሪኦ ባልዓትን ሕመማቱን ከም ዘየለ ኣገንዚቡ ብዘይካዚ ንኽባዛሕ ን49 ኣብነታውያን ሓረስቶት ዝተዓደለ ሙሩፅ ዘርኢ ስርናይ ጽቡቕ ፈሪ ምህላው ብምጥቃስ ኣብቲ ንኡስ ዞባ ዝርከባ 55 ዴጋታትን ራህያታትን እኹል ትሕዝቶ ኣዋህሊለን ከም ዘለዋ መጋጫታቱን ከም ዝተሰነ ሓቢሩ ሙሩፅ ዘርኢ ስርናይ ካብ ዘባዝሑ ዘለዎ ሓረስታይ ተስፋይ መብራህቱ ብወገኑ ኣብ 1 ሄክታር ዘርኦ ኣቲላ ዝተሰመየ ሙሩፅ ዘርኢ ጽቡቕ ዝናብ ስለ ዝረኸበ ዝዕግብ ፍረ ሒዙ ከም ዘሎ ብምግላጽ ናይ ማሽነሪ ጠለባቶም ክማልኣሎም ተላቢዩ ኣብ መጀመርያ ወርሒ ነሓሰ ኣብ ከተማ መንደፈራን ከባቢያን ዝሃረመ ልዕሊ 137 ሚሊ ሜትር ዝዓቆኑ ዝናብ ፍሉይ ተሪኦ ኮይኑ ከም ተመዝገበ ኣቶ በረኸት ብተወሳኺ ገሊጹ مهمነት ንምጥፋእ ብዝካየድ ዘሎ ውህድ ፃዕሪ ኣብ ዞባ አንሰባ ሸፈነ መደብ ትምህርትና ዓበይቲ 73 ሚእታዊት ከም ዝበፅሐ ተገሊጹ ወኪልኤና ኣልማዝ ወልደ ገብርኤል ዘዳለቶ ጸብጻብ እልልታ ሃብተ ማርያም ኣብ ዞባ አንሰባ ሸፈነ መደብ ትምህርትና ዓበይቲ 73 ሚእታዊት ከም ዝበፅሐ ንዝያዳ ዕብየት ድማ ምውህሃድን ጻዕርን ኩሎም ኣካላት ክዓዝዝ ከም ዝግባእ ብ11-12 ጥቅምቲ ኣብ ከተማ ከረን ኣብ ዝተኻየደ ኣኼባ ተሓቢሩ ኣብቲ ካብ 2020 ክሳብ 2024 ዝተሰላሰለ ንጥፈታት ንምግምጋም ዝተኻየደ ኣኼባ እቲ መደብ ኣብ ኩለን ንኡስ ዞባታት ብመልክዕ ትምህርቲ ንዓበይቲ ዓርዮትን ምሽታዊ ትምህርትን ይካየድ ከም ዘሎ ተገሊጹ ብመሰረት ዝቐረበ ጸብጻብ መደብ ትምህርቲ ንዓበይቲ ብዕቱብ ተታሒዙ ኣብ ከተማን ርሑቕ ገጠራትን ብጽቡቕ ይሰላሰል ከም ዘሎ ክፍለጥ ተኻኢሉ ብዝካየድ ዘሎ ናይ ሓባር ጻዕሪ ምጥፋእ መሃይምነት ኣብ ድሓን ደረጃ በፂሑ እኳ እንተሎ ንዝበረኸ ዓወት ተወሃሃደ ጻዕሪ ከም ዝሓትት እውን በሪሁ ኣብ ንኡስ ዞባታት ሃበሮ ሓጋዝን ሓመልማሎን ሓሓንቲ ኣብ ንኡስ ዞባ ኣስማት ድማ 2 ነቑጣታት ብመደብ ዓርዮ ጀሚረን ናብ ስሩዕ ትምህርቲ ከም እተሰጋገራ ኣብቲ ገምገም ተሓቢሩ ንብድሆታት ብዝምልከት ሕፅረት መጽሓፍቲ ራሕቂ ዓድታት ካብ ነቑጣታት ትምህርቲ ትሑት ንቕሓት ተምሃሮን ወለድን ከምኡውን ዘይምቹእ መምሃሪ ክፍልታት እቶም ቀንዲ ምዃኖም ጨንፈር ትምህርቲ ናይቲ ዞባ ኣብሪሁ ተሳተፍቲ ቢጊድኦም ኣብ ህዝቢ ዝካየድ ጎስጓስ ክሕይል ከምኡ ቤት ንባብ ኣብ ገጠራ ድማ ክድፍኣሉ ተላብዮም ዋና ዳይሬክተር ክፍሊ ትምህርትና ዓበይትን ሚድያን ኣቶ ገብረ ዝግድማም ኣብ ዝሃቦ መዛዘ ምቃል
ዞባ ዓንሰባ ኣብ ተበጻሕነት ትምህርትን ምጥፋእ ማህይምነትን ጽቡቕ ሰጊማ ከም ዘላ ብምጥቃስ ኣብ ብዝሒ ዘይኮነ ኣብ ዓይነት ክጽቀጥ ተናብዩ ሕብረተሰብ ኣብ ምሕደራ ጎሓፍ ብዕቱብነት ክዋሳ ኣብ ዞባ ማእከል ሓላፊ ጨንፈር ምሕደራን ዳሳስን ኣከባቢ ኣቶ ሙሉ ብርሃን ገብረሃንስ ምስ ኤሪና ብዘካየዱ ቃለ መሕተት ጸዊዖም እቶም ዓበይቲ ዝበሃሉ ብከላታት ናይ ኣከባቢ ማይ ኣየር ድምፅን መሬትን ምዃኖም ጠንቂ መበገሲኦም ድማ ደቂ ሰባት ኣብ ዕለታዊ ህይወቶም ዘዘውትርዎ ንጥፈታት ከም ዝኾነ ሓቢሩ ዝተኣከበ ጎሓፍ ምስ ዝቃጸል እቲ መርዛም ጥረ ነገር ንጥዕና ወዲ ሰብ ኣዝዩ ሃሳይ ሳዕብን ስለ ዘለዎ ኣብ እዋን ፍራታት ጥሬት ይኹን ኣብ ካልእ ኣጋጣሚታት እቲ ዝእከብ ጎሓፍ ፈቐዱ ኣብ ክንዲ ዝቃጸል ብግቡእ ናብ ዝተዳለወሉ ቦታ ክበጽሕ ከም ዘለዎ ገሊጹ 70 ሜታዊት ካብቲ ዘሎ ጎሓፋት ዝምሽምሽ ብምዃኑ ናብ ኮምፖስት ብምቕያር ከም ድኹዒ ከገልግል ስለ ዝኽእል ቀጻሊ ጎስጓሳት ከም ዝካየደሉ ዝተቐሰ ኣቶ ሙሉ ብርሃን ኣብ ንዑስ ዞባ ኣባሻውል ከም ፈተነ ዝተኣታተወ ሜላ ምሕደራ ጎሓፍ ነዚ ዝሕግዝ ከም ዝኾነ ኣብሪሁ ኤርትራ ኣብ 2004 ካብተን ቀዳሞ ተጠቃምነት ፌስታል ብኣዋጅ ዝኣገደ ሃገራት ኣፍሪቃ ምዃና ጠቒሱ ድማ ኣብቲ እዋን ብዝተኻየደ ዕቱብ ምክትታልን ጎስጓስን ተጠቃምነት ፌስታል ጎዲሉ ከም ዝነበረ እንተኾነ ኣብዚ እዋን እዚ ብብዝሒ ይርአ ስለ ዘሎ ኣብ ምውጋዱ ብዕቱብ ክስራሕ ከም ዘድሊ ኣገንዚቡ ኣፍልጦ ሕብረተሰብ ኣብ ምሕደራ ጎሓፍ ንምዕባይ 13 ንዑስ ዞባታት ማእከል 2500 ዜጋታት ኣስተምህሮ ከም እተኻየደ እውን ወሲኹ ሓቢሩ ኣብ መዛዘሚ ኣቶ ሙሉ ብርሃን ጎሓፍ ጠንቂ ጥዕናዊ ጸገማት ክኸውን ስለ ዝኽእል ነፍሲ ወከፍ ዜጋ ሸለልትነት ብምውጋድ ኣብ ምሕደራ ጎሓፍ ዕቱብ ክኸውን ተላብዩ ክርባትን ክርባንን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኸብሪ ዓደ ኣብ ዜና ወጻኢ ክንሰግር ኣብ ዞባ ደቡባዊ ኣፍሪቃ ብሰንኪ ደርቂ ህጹጽ ረድኤት ናይ ጽበዩ ሰባት ቁጽሪ ናብ ልዕሊ 27 ሚልዮን ክብከም ዝበለ ጸብጻባት ውድብ ሕቡራት ሃገራት ገሊጾም በቲ ተርእዮ ልዕሊ 20 ሚልዮን ቆልዑ ንዓጸቦ ተቓሊዖም ከም ዘለዉ ዝሓበረቶም ጸብጻባት ሳዕቤናቱ ኣብ ዝመጽእ ዓመት መሊሱ ክገድድ ከም ዝኽእል ኣሚቶም ኣብቲ ዞባ ብዝነበረ ዋሕዲ ዝናብ ኣብዚ ዓመት እዚ እቶት ሕርሻ ብልዕሊ 70 ሚእታዊት ከም ዘንቆልቆለ ዝግለጽ በቲ ደርቂ ሕልፊ ካልኦት ዝተሃስያ ዚምባብዌ ዛምቢያ ማላዊ ናሚቢያን ለሴቶን ኣቐዲመን ህጹጽ ናይ እዋን ሓደጋ ድንጋጌ ከም ዝኣወጃ ይፍለጥ እቲ ሓደጋ ኣብ ዝሓለፈ 100 ዓመታት ኣብቲ ዞባ ካብ ዝተኸስተ ተወሳሳሊ ተርእዮታት እቲ ዝሓየለ ምዃኑ እዮም ጸብጻባት ዘረድኡ ኣሜሪካ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ከተቋርጾ መንግስቲ ቬኔዙዌላ ብ16 ጥቅምቲ ደጊሙ ጸዊዑ እዚ ዝተገልጸ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ኣብ ዝሓለፈ ወርሒ ሓምለ ኣብ ቬኔዙዌላ ኣብ ዝተኻየደን ፕሬዚደንት ኒኮላስ ማዱሮ ዝተዓወተሉን ፕሬዚደንታዊ ምርጫ ምድንጋር ከም ዝነበረ ድሕሪ ምውቃስ እዩ ንክሲ ኣሜሪካ ዝነጸገ ሚኒስትሪ ጉዳያት ወጻኢ ቬኔዙዌላ ምርጫ ይኹን ካልእ ውሽጣዊ ጉዳያት ሃገሩ ንኣሜሪካ ከም ዘይምልከታ ኣነጺሩ ምምሕዳር ፕሬዚደንት ጆ ባይደን ንውጽኢት ናይቲ ምርጫ ኣፍልጦ ከም ዘይሃቦ ኣቐዲሙ ምሕባሩ ዝዝከር እዩ ብዘይካዚ እቲ ምምሕዳር ድሕረቲ ምርጫ ኣብ ልዕሊ መሪሕነት ፕሬዚደንት ማዱሮ ሓድሽ እገዳ ከም ዝወሰነ ጸብጻባት የረድኡ ኣሜሪካ ኣብ ልዕሊ ቬኔዙዌላ ተደጋጋሚ እገዳታት ክተጸድቕ ከም ዝጸንሐት ይግለጽ ቅልውላው ሓውሲ ደሴት ኮርያ እናባእሰ ኣብ ዝመጸሉ ዘሎ እዋን ኣሜሪካን ደቡብ ኮርያን ኣውታደራውን ጸጥታውን ምትሕግጋዝ ዘተኮረ ናይ ላዕለዎት ሰብ መዚ ዝርርብ ኣካይደን እቲ ኣብ ከተማ ሶል ደቡብ ኮርያ ዝተኻየደ ርክብ ብቐንዱ ካብ ሰሜን ኮርያ ክመጽእ ዝኽእል ወታደራዊ ስግኣት ንምምካት ምዃኑን ክልቲአን ሃገራት ገሊጸን ሰሜን ኮርያ ሉዓላውነታ ንምውሓስ ምስ ደቡብ ኮርያ ንዘራኸባ መስመራት መጓዓዝያ ምድሪ ድሕሪ ምዕናዋ ሰራዊታ ኣብ ዝለዓለ ተጠንቀቕ ክጸንሕ ደጊማ ትእዛዝ ኣመሓላሊፋላ ደቡብ ኮርያን ኣሜሪካን ንዘካይደዎ ዘለዋ ተኸታታሊ ሓበራዊ ወታደራዊ ንጥፈታት ዝኾነነት ሰሜን ኮርያ 1.4 ሚልዮን ተወሳኺ ሰራዊት ክትከትብ ከም እትኽእልን ኣሚታ እናኸረረ ዝመጽእ ዘሎ ቅልውላው ሓውሲ ደሴት ኮርያ ናብ ኩናት ከየምርሕ ከም ዘስግኦም ናይ ቀረባ ተዓዘብቲ ዝገልጹ ኤውሮጳዊ ሕብረት ምስ እስራኤል ዝኻተሞ ስምምዕ ናጻ ንግዲ ክሰርዞ ቀዳማይ ሚኒስትር እስጳኛ ፔድሮ ሳንቼዝ ጸዊዑ እስራኤል ኣብ ወሽመጥ ጋዛን ሊባኖስን ተካይዶ ናይ ዘላ ኣልማሚ ደብዳብ ዋጋ ክትከፍል ከም ዝግባእ ዝጠቐሰ ቀዳማይ ሚኒስትር ሳንቼዝ ኤውሮጳዊ ሕብረት ምስቲ ሃገር ዘካይዶ ንግዳዊ ንጥፈታት ደው ከብሎ እዩ ተሓሳሲቡ ብዘይካዚ ቀዳማይ ሚኒስትር ሳንቼዝ ኤውሮጳዊ ሕብረት ናብቲ ሃገር ዝገብሮ ሰደድ ኣጽዋር ከቋርጾ ሓቲቱሎ
إسرائيل قبل عليه فلسطينيان تكايدو زلا دبدب نمسرتاوي سبقوا مشكلات زد حسن نفتح كل هاجرات أب حدا جازئتون مخانو بمتقاسيا إسبانيا بتريك تقاومو صنيحة إسبانيا أب زحالفة ورح جنبوت نفلسطين كما هاجر وقعوي أفلطو كما زحابت سفلاتيو إسرائيل نزمت أزلو أهجراوي كوناني عشش بمبال أب وشمت غازان ليبانوسن تكايدو مزلا وتدراوي سرحيت بزسفحة ملكعو تغطلو كم زلا يحبر حزبات ريبابليك تشاينا مس باكستان زلوا قطباون نقداون زمناتات مسفح كمتسرح أفريقيا أدس قلت قدام منستر تشاينا لي خيانغ بعصر شحام مشت قمتي مس باكستانوي مزنو شحباز الشريف أب كتما إسلام آباد أب زكايرو زرربيو كلتين هاجرات متن نقداوي ملوات كب كبلان وفرين مسفح زخل توسخي تحت قرتي كحانصان مخانن أفريقيا لوا أب عسران سلسن نقداوي ملوات كلتين هاجرات أثرت شمونت بليون دولار من بارو أب زعمة الزدما وتاوي قسقاس يمزقب كامزلو أرديان أزي كمزيلن كولو باكستان أنصار شبرا أب تكايدو زلاك ألسي أدلاي متحققاز كمتقبرلا تشاينا حبيرا باكستان بوغانا نبوليسي حانت تشاينا كمتخبر بمتقاس أب دسي تايوان زقبر متأتتاو بتري كمتقاومو أنتيرا جرمن نزأتا زوا إندو باسفيك زقادر وتحدراوي سقومتي توسد كامزلا مس كبابي قرب زلو وغنات وقيسام هذا السجد جرمن بعد تحمش تقمتي ناب مويات ماليزيا مراقب كينات كمزل أخذ تحرمك الحيو على نايت سقومتي مقاصلتا نايتي هاجرات معرب أبتو زوا هلو أن موحس ككايدوس أن حاول هدراوي من قصقاس مخانو نايك أربات عزبتي حبيرم أزي حدش معبرات أزي بفلاي نتب بقداي أجتا أب بحدو بشاينا تفتيرو زلو زي مكداو مليسو زخرر مخانو نايك أربات عزبتي يأمتو زعابي كفال بحري دبوب تشاينا أجتا مخانو اتقالت هزبات ريبابليك تشاينا نزي جرمن وصلتو سقمتي بتري كمتقاومون نمعبالتاتو كمتكتاتلون قليت ألا كرباتن كبارن زنك المزامنا عرستاتو كدق مالكم علم لخاوي معلت مقبن أهقراوي معلتي موقات دخلنة لومي تذكرا قبل نوزوات السنة مرجع محضرت كبابن أكيد صراحة تخيدو حرسوس نوزوا من دفرات زاخل زرعتهم تقلاتيفهم كأكبو صوعت قريبو أبدوباوي أفريقيا بسنك درقين زرديت نايت صبي سبات قطري لعلي 27 مليون بتيحو أمريكا أبو وشتاوي قديات هاجرو تقبرو متستاو كتقارصو نقصي فنزويلا دقي متصوعو أمريكا لو كوريا أو تدراون تتصنتاو متحققا زتكورا زلورو بأكيدا نسلم كتركي مسكر مسترف مروات إيرتيبيك حارقكم بوغنيجن بخمشات